ዝበዝሕ ግዜ ልብና ሰብርን ሂወትና ዘባላሹን እቲ ርሕቕ ዝበለ ፀላኢና ዘይኮነስ እቲ ብጎንኻ ኮይኑ ፈታዊኻ እየ ዝብለና ሰብ እዩ ሓበሻ ክምስል እንከሎ ኦ ኣምላኺ ካብ ፈታወየ ዳ ሓልወኒ እምበር ንፀላኢስ ፈጢርካ ኢኻ በትሪ ይብል እምበኣር ከስ ክቡራት ተዓዘብትና ናይ ሎሚ መደብና ነዞም ከምዚኦም ዝኣመሰሉ ሰባት ከመይ ጌርና ከም ንፈልጦም ክንርኢ ኢና ሰናይ ምክትታል ቀዳመይቲ ነጥቢ እቲ ሰሓቕ ተመን ኩሉ ዝስሕቀልካ መቸም ፈታዊኻ ኣይኮነን ገለ ሰባት ኣለዉ ዓወትካ ክሪኡ እንከለዉ ውሽጦም ዝቃፀል እዞም ከምዚኦም ዓይነት ሰባት ኣብ ቅድሜኻ ፅቡቕ እዛረቡኻ ብድሕሪኻ ግን ምስሎም ካሊእ እዩ እቲ ብዋዛ እናተሓብአ ድኻምካ ዝዛረብ ወይ ድማ ንዓወትካ ከም ቀሊል ነገር ገይሩ ዘቆናፅብ ሰብ ንሱ ቀዳማይ ፀላኢኻ እዩ ከምዚ ዓይነት ሰባት ብደጊኦም ሓይለይትኻ እናተመሰሉ ብውሽጦም ግን መርዚ ዝተሰከሙ ሰባት እዮም ካብ ከምዚ ዓይነት ሰብ እቲ ብግልፂ ዝፀርፈካ ፀላኢኻ ይምረፅ ሓደ ሰብ ዘውፅኦ ዋዛ ንስምዒትካ ዝትንክፍ እንተደኣ ኮይኑ እሱ ዋዛ ዘይኮነስ ውሽጣዊ ቅንኣት ወይ ከዓ ጀለሲ ምዃኑ ፈሊጥካ ርሕቀትካ ሓሊኻ ምኻድ ይምረፅ ካልአይቲ ነጥቢ እቲ ሰራሕተኛ ፖስታ ሓንቲ ዓባይ ጥበብ ክነግረካ እቲ ናይ ካልኦት ሰባት ዘይኮነ ነገር ወይ ሕሜት ሒዝልካ ዝመፅእ ሰብ ናትካ ምስጢር ድማ ንኻልኦት ከም ዝነግር ኣይትጠራጠር እዞም ሰባት እዚኦም ልክዕ ከም ሰራሕተኛ ፖስታ እዮም ወረታትን ዘረባታትን ካብ ሓደ ኣካል ወሲዶም ናብቲ ሓደ የብፅሑ ንሳቶም ሓበሬታ ዝእክቡ ንክሕግዙኻ ዘይኮነስ ፅባሕ ንጎ መጥቃዕቲ ንክገብሩልካ ኢሎም እዮም ስለዚ ምስጢርካ ንከምዚኦም ዓይነት ዘራብ ምዝራብ ጥያይት ገዚእኻ ባዕልኻ ንፀላኢኻ ክምሃብ እዩ ዝቁፀር ሳልሰይቲ ነጥቢ ፅላሎት ንገሊኦም ሰባት ፈተውትና ኢልና ንሓስቦም ከንስና ግን ፈተውትና ዘይኮኑ ፅላሎትና እዮም ፅላሎት ብባህሪኡ ፀሓይ ብርሃን ከሎ ይስዕበካ ፀልማትን ፀገመን ምስ መፀ ግና ገዲፍካ ይስጠፍእ ኣብ ሂወትካ ገንዘብ ክትሕዝን ከለኻ ሓዳርካ ክፅብቐልካ እንከሎ ወይ ድማ ስልጣን ክትሕዝን ከለኻ ዝቐርቡኻ ሰባት ኣዝዮም ብዙሓት እዮም እቲ ሓቀኛ ምርመራ ፈታዊ ግን ኣብ እዋን ሕማም ኣብ እዋን ድኽነት ኣብ እዋን ሓዘን እዩ እቲ ኣብ ጓይላን ኣብ ደስታን ጥራሕ ዝርከብ ሰብ ንሱ ዓሚል ወይ ካስተመር ዳ እምበር ፈታዊኻ ኣይኮነን ራብዒቲ ነጥቢ እቲ ተወዳዳሪ ሓደ ሰባት ስለዝፈተውኻ ዘይኮነ ካበይዶ ትበልፅ ኣለኻ ካብ ደሞዝካ ኣበይ ናበይ እንተጥፍኦ ኣለኻ ናይ ዝመፅእ ዘሎ መፃኢኻ እንታይ ኒኻ ክትገብር ስራሕካ ክትገድፎ ዲኻ ወይስ ክትቅፅል እናበሉ ዘይተኣደነ ሕቶታት እዮም ዝሓቱኻ ንሳቶም ሓበሬታ ዝእክቡ ንክሕግዙኻ ዘይኮነስ ማዕርኽ ክንደይ ከም ዝዓበኻ ንምግማት እዩ ንፀላኢኻ የቕረ ግበረሉ ብሰንክናቱ በደል ሰላምካ ይትሰርዝ ውሽጣዊ ሰላምካ ዓቅብ መን ምዃኑ እንታይ ከም ዝገበረካ ግን ፈፂምካ ይትረሳዓዮ ምክንያቱ ልክዕ በታ ዝተዓንቀፍካዮ ዕምኒ ካልኣይ ግዜ ምእንታን ከይትዕንቀፍ እምበኣር ከስ ክቡራት ተኸታተልተይ ናይ ሎሚ መደበይ እዚ ነይሩ ግዜኹም ሂብኩም ስለ ዝተኸታተልኩምኒ ኣዝየ ዘመስግን ሰላም